ሰላም ሰላም ከመይ ኣለኹም ክቡራት ተኸታተልቲ ኣዋ ቻናል ንሕና እግዚኣብሔር ይመስገን ሰላም ኢና ንሳትኩም እውን ኣብቲ ዘለኹሞ ሰላም ክትኮንለይ ናይ ኩሉ ግዜ ትምኒተ እዩ እሺ ናይ ሎማዓንቲ እስኪ ናይ ሰንበት ብሎግና ሰንበት ሓንቲ ነገር ዝሰራሕኽዋ ኣላ እሞ ንሳትጠቕመክን እያ ኢለ ስለ ዘምፃኽዋ ናይ ሎማዓንቲ መእተውየ ቪድዮ ከዓ ናታን ኩዕሾ እናተጫወተ ምስ ኣቡኡ እየ ሒዘያ መፅዮ ዘለኹ ከም ትሪእዎ ዘለኹም ናታን ኩዕሾ ተገዚኡሉ ኩዕሾ ይፃወት ኣሎ ማለት እዩ። በቃ ኣወዳት ይዕበዩ ንእሱ በቃ ኩዕሾ እዩ ፍትወቶም ማለት እዩ። ከምቲ ትሪእዎ ዘለና ተፃወተ እዩ እና እስኪ ናይ ሎማዓንቲ ውዕሎና እስኪ ናይ ፆም ሃምበርገር እንደሰሪሐ መፅየ ዘለኹ ቅድሚ ናብኡ ምእታወይ ግን ሓደ ነገር ክብለኩም ፈቱ ማለት እዩ። ንሱ ግን ከምቲ ኩሉ ግዜ ሓዱሽ ስራሕ ጀሚሮ እዮ ዘለኹ ከምቲ ትሪኦ ዘለኽን ዝተፈላለየ በርበረ፣ ሽሮ፣ ሕልበት፣ ጥሕኒ ኣዘጋጅ ሰድድ እየ ማለት እዩ። ተተኣዚዘ እየ ዝሰርሕ ከምቲ ትሪኦ ዘለኽን ከምኡውን ሽሮ ፅቡቕ ናይ ኣኽሱም ሕልበት ክንሰርሐልክን ንኽእልና በቲ ትሪኦ ዘለኽና ብስክሪን ወፂ ስልከይ ብዋትስኣፕ ረኸባኒ ዝተፈላለዩ ስፈታት መብልዒ ቁርሲ መሰው መኻንበያ ዝደለኹንኦ ዝመረፅኩንኦ ካሊእ እውን ካብዚ ወፃኢ ዘሎ ከምዚ ዓይነት ንደሊ ኢና ትብላን እንተኮይንክን ከይደሪኤ ዋጋ ጠይቐ ክነግረክን ክሰደልክን ንኽእል እየ ተደሊኽን ብፖስታ ተደሊኽን ብዲኤችኤል ተደሊኽን ማሕዘል ከምኡ መሰለ ማሕዘል ተደሊኽን መሕዘሊ ተደሊኽን ገዛ መጋየፂ ዝኸውን ተደሊኽን ጥልፊ ሹፎን ብትእዛዝ ከስርሓልከን ይኽእል እየ ናይ ኣኽሱም ጥልፊ ናይ ኣኽሱም ጋቢ ኩታ ዝደለኹንኦ ነገራት ከሰደልክን ንኽእል እየ እስኪ ናብ ናይ ሎማዓንቲ ውዕሎና ክንሓልፍ ዝሰራሕኽዋ ነገር እየ ከርእየክን ኣብዚ ከምቲ ትሪኦ ዘለኽን ዘይተጣሓነ ብርስን ስኢልኹም ኣይሉ ከምዚኣ ገይረ ጠጢቐዮ ኣለኹ ከምዚኣ ገይረ ከዓ ናብ ጉድጉድ ዝበለት ኣቕሓ ገምጢለይ ኣለኹ ሎማዓንቲ እንታይ እየ ከርእየክን ናይ ፆም ሃምበርገር እየ ከርእየክን ማለት እዩ ሃምበርገር ጥራሕ ብስጋ ኣይኮነን ዝስራሕ ጥራሕ ብደርሆ ኣይኮነን ዝስራሕ በትክልቲ ብዘለካ ብገዛኻ እውን ክትሰርሖ ትኽእል ኢኻ እዚኣ ኣብ ቲክቶክ እንደሪአያ ብጣዕሚ ደስ ኢላሃኒ ኣብ ቲክቶክ ምስ ረኣኽዋ ከዓኒ እስኪ ክምኩራ ኣለኒ ንካልኦት ኣሕዋተይ እውን ዘየካፍላ ብዝብል እየ ሒዘያ መፅየ ኣነ ጉን ሞኪረያ ማለት እዩ ኣብ ቲክቶክ የርእያ ሓቂ ንምዝራብ እና ክሓስቦ ከለኩ ብዝተፈላለየ ነገር ጌርካ ጥራሕ ብስጋ ተይኮነስ ብዝተፈላለየ ኣትክልቲ ገለ ጌርካ እውን ሃምበርገር ከም ትሰርሕ ናይ ፆም ሃምበርገር እየ ተማሂረላ ማለት እዩ። ስለዚ ከምዚኣ ጌርና ካሙን ሮዝሜሪ ጨው ገይረል ንኹን ማለት ከምዚኣ ቤረ ድቁስ የብለን ኣለኹ ብተኣሸመ ምትዓሪ ድቁስ ከብለለይ በብጭርቆ ብትደለኹን ክትደቁስኦ ትኽእል ኢኽን ተኽኢልክን ብኢድክን ኣነ ግን እዚ እዩ ዝደቁሰለይ ዓርዩ ማለት እዩ ዋላ ንዝኾነ ንፁፅሕ ንዓተር ማለት እዩ ከምዚኣ ጌርክን በተለይ ካሙን ግዴታ እዩ ዝኣትዎ ካሙን ብጣዕሚ ፅቡቕ እዩ ጥዕምጨና እውን ስለ ዘለዎ ከምዚኣ ጌርና ድቁስ ኣቢልና ከምዚኣ ጌርና ጠፍጢፍናየና ኣለና ከምዚኣ ጌርና ከም ናይ ሃምበርገር ገይረየና ኣለኹ ብታሕቲ ከይሕዘኒ ቁንጣርተይ ቅጥን ስለ ዝበለ ሕሩጭ እየ ገይረሉ ዘለኹ ከምዚኣ ገይረ ባዴላይ ንእሽተይ ዘይቲ ገይረ ከዓኒ ከምዚኣ ገይረ እጠብሰዎ ማለት እዩ ረእኹን በቃ ከም ሃምበርገር እዩ ዝኸውን ከምዚኣ ጌርካ ጠቢስካ ጥርሑ እውን ክብላዕ ይከኣል እዩ ንቆልዓ ከም ቅጫ ዓይነት ክኸውን ይኽእል እዩ ግን ሕሩጭ ኣብዝሕ ክተብላ ኣለኽን ጥርሑ ንቆልዓ ክትህባ ተኮይንክን ሕሩጭ ኣብዝሕ ኣቢልክን ፅቡቅ ወላ ንቆልዓ ያው በርስን ከም ዝብል ዝተፈላለዩ ፕሮቲናት ስለ ዘለዎ ጠቃሚ እዩ ከምዚኣ ጌርና ጠባቢስና ንብለክን ከምዚኣ ጌርክን ከቸብክን ኮሚደረኽን ሳላጣን ሽጉርትን ከምዚኣ ጌርክን ዳቦና የሃምበርገር ኣምፂኽን ከምዚኣ ጌርክን ከዓ ትበልዓ ምሳሕና እየ ሰሪሐያ እዚኣ በዓል ገዛይ ኣይፈለጠን ዘሎ እንታይ ከም ዝስራሕኩም ምሳሕ ስለዚ ሳፕራይዝ የገሮ ማለት እዩ ሃምበርገር ናይ ፆም ኢለ ከምዚ ክሰርሕ እያበልክዎን ኖርማል እንጀራ ከም ናይ ኩሉ ግዜ ንበልዕ ይመስልዎ ዘሎ ኣነ ግን ኣይ ነገር ክዎን ዳቦ ከመፅእ እውን ኣይረኣየንን ስለዚ እዚኣ ገይረ ሳፕራይዝ ክገብሮ እየ ብጣዕሚ ፅብቕትን ቅልልትን ናብ ገዛና ክንረኽቦን ንኽእል እያ መቸም ብርስን ኣብ ማንም ገዛ ይርከብ እዩ ኮሚደረ ሳላጣ እውን ኣይሰኣንን እዩ ከቸብ ከዓኒ ያው ምግዛእ እዩ ግድን ከምዚኣ ጌርና ሰራሪሕና ንብለክን ክትጥዕም መዓት እያ ሰሪሕኸን ሞኩሮ ኣብ ገዛኽን
ريقا ممكار صبويو أنا بتيك توك يري بقى مكر أي حدا معت مسحنا كنبلع عينا بالنيرة لما عنتي سن بتكعني كم دي أكيرنا بلعنا أنا بلكن أنا بتعمل دسوهاري فيها كبلكن فوتو صريحا مكرا كم دي أكيرنا ودادينا لنا كبقات أمي كولا متينيرة كولانا هم دي أكيرنا ودادينا كعني نعم ما أدخن كرواينا يهو أو طاولانا ما أدنا كم زي أجرنا قربنا تسو همبرجر صريحنا برجر تسريحو تسو برجر تسريحو نتانا برجر تلعبها نتاني تمويل وين مويل دل نتانا ما كتمر كاستسيو ها نتاني تسو ورج واين ها برجر ها برجر هني ያው ደቂ ስኒሩ ናይ ድሕሪ ሰዓት ደቃስ ምስ ናታን ኮይኖም ያው ነቕኒና ከምዚ ኣገርና ምፂናዮም ኣለና ናታን ከምቲ ትሪእዎ ዘለኹም ኮኳ እናበለ ዝረኣዮ ግድን ሃቡ እዩ ዝብል ይኸው ጥዑም ዶ እናበልና ኢና ንበዓል ገዛና ከም እያስ ክጣዓማ ናታን ከዓ ሃቡኒ በቃ ዝበላዕኻያ ዝረኣያ ኣየሃው ንዝብል ኮኳ ንቆልዓ ይምከርን ግን ያው ግድን ሃውና ስለዝበለና አይና ሄውናዮ ማለት ክበክያ እና በዓል ገዛ ቃጥዑም ዶል ናዮ ጥዑም እዩ ብለና ስለዚ ሕዋተይ ናይ ሎማዓንቲ ውዕለና እዚኣ ትመስል እዛ ሃምበርገር እዚኣ ደስ ኢላትኩም ክትከውን ተስፋ እየ ዝገብርና ላይክ ሼር ሳብስክራይብ ምግባር ኣይትረስዑ ሰሰናይ ንዓኹም